ኣካላት ወዲ ሰብ ብረቂቕ ውህደት እዩ ዝሰርሕ። ኩሎም ኣካላት ክሳብ እቲ ዝረቐቐ ክፋል ናይ ዋህዮ ኣብ ሓደ ጥሙር ስርዓት ተወሃሂዶም ንህላወ ዝቕጽሉ እዮም። ኣብ ሓደ ኣካል፣ ክፋል ናይ ኣካል ይኹን ዋህዮን ክፋሉን ዝኽሰት ጸገም ነቲ ጥሙር ስርዓት ብኣሉታ ዝጸሉ እዩ። ንኣብነት ኣብ መትኒ ናይ ደም ዘጋጥም ጸገም፣ ጽበት፣ ምዕርዳድ፣ ማዕበስቲ ይኹን ምብታኽ ንኻልኦት ኣካላት ኣሉታዊ ጽልዋ ዘውርድ እዩ። ጽልዋ ኣብ ሓደ ክፋል ዘጋጥም ጸገም መትኒ ደም ንኹሉ ኣካላት ብሓደ ደኣ ሳዕቤን ኣይሃልዎ እምበር፣ ብኣጋ ምስ ዘይፍወስ ወይ እውን ሳዕቤናቱ ዘቃልል ኣልያ ምስ ዘይግበረሉ፣ ኢሉ ኢሉ ሓፈሻዊ ጸገም ኣካላት ስርዓታትን ብዓቢኡ ጠንቂ ሞት ክኸውን ልዑል ተኽእሎ ዘለዎ እዩ። ኣቐዲምካ ስታይ ምግባር ቀዳማዊ ኩነታት ጥዕናኻ ምፍላጥ እንድዩ ዝሕግዘካ። ኣበይ ኣለኹ? ሕጂ ኣበይ ከም ዘለኻ እንድሕር ፈሊጥካ፣ እንታይ ክትገብር ከም ዘለኻ ኩሉ ግዜ ትፈልጥ ኢኻ። እንድሕር ንስኻ ጥዕናኻ ኣብ ጽቡቕ ኩነታት እንተሎ፣ ስነ ኣእምሮኣዊ፣ ኣካላዊ ፍናን ስለ ዝበካ፣ ኣብቶም ዕማማት ተበጋግሶም ዕማማት ድርዒ እዩ ዝኾነካ። ጽቡቕ ክትሰርሕ ትኽእል፣ ጽቡቕ ተልምዕ ትኽእል፣ ጽቡቕ ትገብር ትኽእል ማለት እዩ። እንድሕር ዝኾነ ነገር ኣልዩ ድማ ነቲ ነገር ከመይ ጌርካ ትከላኸሎን ወይ ከመይ ጌርካ ስታይ ትብሎን ድማ ሓደ መገዲ ትሕዝ ማለት እዩ። ብዙሕ ግዜ እቲ ሕማም ዝጅምረሉ እዋናት ብመግቢ ተኸላኺልካ፣ ብኣካላዊ ምንቅስቓሳት፣ ብሓደ ሓደ ምኽርታት ካብ ሓኪም ዝርከቡ ጌርካ ክትኣልዮም ትኽእል ሕማማት ኣለዉ። ከምኡ እውን ብግዜ ረኺብካ እውን መጥባሕቲ ጌርካ ብዙሕ ሳዕቤናትን ዘይተደልየ ነገራን ስንክልናን ከየምፀ ከሎ ክትኣልዮም ትኽእል ኣለዉ። እዚ ኩሉ ሕጂ ኣብ ምርመራ፣ ኣብቲ ቸክ ኣፕ ንብሎ ወይ ከዓ ምርመራ እንድሕር ተረኺቡ እዩ። ክሓዊ ዘይክእል ግን ክትቋፃፀሮም ትኽእል ሕማማት እውን ይምዕብሉ እዮም። ኣብ 18 ይኮነ ዋላ ትሕቲ 18 ዓመት ሕጂ ሽኮር ዘማዕብሉ ቆልዑት ኣለዉ። እዚኦም ሰባት እዚኣቶም ሕጂ ብግዜ እንድሕር ደኣ ንስኻ ኣብ ሕክምና እንድሕር ኣእቲኻዮም፣ በቲ ሽኮር ክመጽእ ዝኽእል ምዕናው ናይ ዓይኒ፣ ናይ ኩሊት፣ ናይ ካልእ ካልእ ስርዓታት ትከላኸል ኣለኻ ማለት እዩ። ምኽንያቱ እቲ ኤክሰስ ዝኾነ ሽኮር ኣብ ደም ኣብ ዝዘውረሉ እዋን መትንታት ናይ ደም ሰራውር ኣብ ምብልሻው ስለ ዝዋፈር ማለት እዩ። ስለዚ እቲ ኣቐዲምካ ምጅማር ወይ ከዓ ቸክ ኣፕ ጌርካ ኩነታትካ ምፍላጥ ነዚ ክሕግዘካ ይኽእል። ሕዱር ሕማም ዘለዎም እዞም ዝጠቐስናዮም ኣብ መንጎ 18ን 60ን ዘለዉ ሰባት እውን ሕጂ እቲ ናይ ደም ጸቕጢ ዘለዎም ሰባት ከፍለጣ ክብል ይኽእል። በብግዚኡ ክመጹኻ ከለዉ ኩነታት ናይ ደም ጸቕጢ ከምጽኦ ዝኽእል ኣብ ኩሊት ሳዕቤን በብግዚኡ ቸክ ክትገብረሎም ትኽእል። ዘይተርፍ ነገር ኣሎ፣ ከተደናጉዮ ትኽእል ነገር ተዘይኮይኑ፣ ልቢ ብደም ጸቕጢ ትትንከፍ እያ፣ ኩሊት እውን ይትንከፍ እዩ። ግን ከመይ ጌርካ ተደንጉዮ? እቲ ሰብሲ ኣብ ክንዲ 50 ዓመቱ ኣብ 60 ዓመቱ ናይ ኩሊትን ናይ ልብን ጸገም ብሰንኪ ደም ጸቕጢ ክንዲ ዝረኽቦ ኣብ 80ታት ኣብ 90ታት ከም ዝሰጋገር ክትገብሮ ትኽእል ማለት እዩ። እዚ ናይ መትናት ደም ኣብነት ብኻልኦት ኣሽሓት ኣብነታት ናይ ጸገም ጥዕና ክስነ ዝኽእል እዩ። ጸገም ጥዕና ዓይኒ ምስ እንርኢ፣ ቀንዲ ጠንቁ ምስ ሓፈሻዊ ዕማማት የዕንቲ ንዓይኒ ብቐጥታ ዝትንክፉ ኣበሳታት ዘይክኸውን ዝኽእለሉ ኣጋጣሚታት ብዙሕ እዩ። እዚ ምስ ውሽጣዊ ኩነታት ኣካላት ብዝተኣሳሰር ጥራይ እዩ። ከም ኣብነት፣ መብዛሕትኦም ጸገም ዓይኒ ኣርእዮም ቀሊል ፍታሕ ንጸርታ ንምርኣይ ዝሕግዙ መነጽራት ክግበረሎም ናብ ሆስፒታል ዓይኒ ክምርመሩ ዝኸዱ ሰባት፣ ጸገሞም ምምዕባል ሽኮር ዘስዕቦ ክኸውን ከም ዝኽእል ዝሕበሮም ብዙሓት እዮም። ድሕሪ ከምዚ ዝኣመሰለ ምኽሪ ሓኻይም ዓይኒ፣ እቶም ሰባት መርመራ ሽኮር ኣብ ዘካይድሉ ኩነታቶም ሳዕሪሩ፣ ጽልዋ ጸገም ዓይኒ ከም ዘስዓበሎም ይግንዘቡ። ልክዕ እዩ። ኣካላዊ ምንቅስቓስ ፍታሕ ናይ ኩሉ እዩ። ሓደ ወዲ ሰብ ብኣካላቱ ክንቀሳቐስ እንድሕር ክኢሉ፣ ብምሉእ ኣካላቱ ክንቀሳቐስ ተኽኢሉ፣ መፍጠሪኡ እውን ንዑ እዩ፣ ክንቀሳቐስ ስለ ዘለዎ እዩ። ስለዚ እንታይ እዩ እዚ ኮፍ ኢልካ ናይ ምስራሕ ባህሪ፣ ነዊሕ ሰዓታት ኮፍ ናይ ምባል፣ ነዊሕ ሰዓታት ናይ ምድቃስ፣ ኣብ ስክሪንስ ጠጠው ናይ ምባል፣ ዝተፈላለዩ ዓይነት ሕማማት ንነዊሕ ሰዓታት ምስ ዝኸይድ፣ እቲ ሃላኽነት ናይቲ ትወስዶ ዓይነት ምግቢ ብግቡእ ኣይከይድን። ሕጂ እቲ ሃላኽነት ብግቡእ ምስ ዘይከይድ ኣብ ኣካላትካ ናይ ምውሳኽ፣ ናይ ምኽሳዕ፣ ናይ ምኽራሽ ባህሪ ይመጽእ። እዚ ናይ ምኽራሽ ባህሪ ምናልባት ልክዕ ክንዛረብ እንድሕር ኮይንና፣ ልክዕ ሓሙሽተ፣ በቲ እንታይ ዝበሃሉ ክንቆጽሮ ከለና፣ 5 ኪሎግራም ብሜተር ስኩዌር ሓደ ሰብ ክውስኽ እንከሎ ብኣካላቱ፣ ልዕሊ እቲ ንቡር ዝበሃል ናይ ሰብ፣ ንኣብነት ንቡር ኢልና ቦዲ ማስ ኢንዴክስ ንብሎ 25 ኪሎግራም ፐር ሜተር ስኩዌር እዩ። ስለዚ ኣብዚ ደረጃ እዚ፣ ኣብዚ ቁመት እዚ፣ እቲ ሰብ እቲ እንድሕር ዘየድሊ ናይ ሓሙሽተ ወሲኹ እንታይ ይኾን? እናኸረሰ ይኸይድ ኣሎ፣ እናኸረሸ ይኸይድ ኣሎ፣ እናኸሰዐ ይኸይድ ኣሎ። ስለዚ ምኽሳዕ ምምጻእ ከኣ እንታይ ማለት እዩ? ትሕዝቶ ናይ ኣካላትካ ምንቅስቓስ ዝደክም ስለ ዘሎ፣ ብኡ መሰረት እንታይ ማለት እዩ? ኩሉ ደምካ ብግቡእ ዋሕዚ ይከይድን እዩ፣ ምንቅስቓስ ኣካላትካ ስለ ዘይብልካ። ከምኡ እውን እቲ ኣብ ኣካላትካ ዘሎ ትሕዝቶ፣ ክቃጸል ዝግብኦ፣ ኣብ ስራሕ ክኣቱ ዝግብኦ፣ ከም ቅብኣት መሳሊ፣ ካልእ መሳሊ እውን ኣብ ዝተፈላለየ ናይ ሰራውር ደምን ካልኦት ክፋል ኣካላትን እንዳተላሕደደ፣ እንዳተጠበቐ፣ ናይ ምጽባብ ባህሪ እናፈጠረ ይኸይድ። ስለዚ እቲ ወቕዒ ልዑል ክስተት ኮይኑ ኸኣ ምስዞም ክረሻ ዘለዎም ሰባት ወይ ከኣ ክስዕና ዘለዎም ሰባት ክመጽእ ዝኽእል ዓይነት ሕማም እዩ። ስለዚ ቦዲ ማስ ኢንዴክስ ናትካ ምሕላው ወይ ከኣ ናትካ ቁመት፣ ቁመና ምሕላው ኣዝዩ ኣገዳሲ እዩ። ስለዚ ምንቅስቓስ ከ እንታይ ዓይነት ምንቅስቓስ ይመስል ክገብር ዘለዎ ሓደ ሰብ ክከናኸን እንድሕር ኮይኑ ንዝብል ሕቶ፣ ሓደ ሰብ ምንቅስቓሳቱ ብግቡእ ኣብ መዓልቲ ሓደ እኹል ሰብ ዝበሃል ብፍላይ ከቢድ ስራሕ ክሰርሕ ወይ ከዓ ከቢድ ምንቅስቓስ ክንቀሳቐስ ይኽእል እየ ዝብል ተኾይኑ ክሳብ 75 ደቓይቕ ዝኸውን ናይ ምንቅስቓስ ተኽእሎ እንተገይሩ ንዕኡ ነቲ ሰብ እቲ ኣዝዩ እኹል እዩ። በቲ ሓደ እውን መጺኻ ክትሪኦ እንድሕር ኮንካ ክሳብ 150 ሞደሬት ዝኾነ ምንቅስቓስ ትብሎ ተኾንካ ክሳብ 150 ዓይነት ምንቅስቓስ ማለት ወይ ከዓኒ ራፍሊ ክትወስዶ ተኾንካ ብውሕዱ ሓደ ሰብ ፍርቂ ሰዓት ኣብ መዓልቲ ጽቡቕ ናይ ምንቅስቓስ ባህሪ ክህልዎ ክኽእል ኣለዎ ሕማማት ንምውጋድ ማለት እዩ። ስለዚ እዚኣቶም ተደማሚሮም ተደማሚሮም ነቲ ወዲ ሰብ ናብ ስትሮክ ክወስድዎ ይኽእሉ እዮም ወይ ከዓ ናብ ወቕዒ ክወስድዎ ይኽእሉ እዮም። እንድሕር እዚ ምንቅስቓስ ከዓ ሃልዩ ከዓኒ ምስቶም ካልኦት ናይ ምቁጽጻር ባህርታት ገይሩ ከዓ ካብቲ ምክንኻን ዝበሃል ወይ ከዓኒ ነቲ ሕማም ንኸይትጋለጽ ዝበሃል ነገራት ክሕግዘካ ይኽእል እዩ ማለት እዩ። ስለዚ ምንቅስቓስ ናይ ኣካላት ኣዝዩ ኣገዳሲ እዩ። እንታይ ዓይነት ምንቅስቓስ ተካይድ፣ መዓስ ተካይድ ንዝብል እዚ ነፍሲ ወከፍ ሰብ ዝምልከት ኣገባብ ከም ደረጃ ዓቕሙ፣ ከም ብቕዓቱ፣ ከም ዕድሚኡ ዝኸይድ ዓይነት ሕቶ ስለ ዝኾነ፣ ከም ብቕዓትካ ኢኻ ክትከይድ ዘለካ። ብውሕዱ ግን ሓደ ሰብ ናይ ሓደ ፍርቂ ሰዓት ምንቅስቓስ ክህልዎ ከም ዘለዎ፣ እንተወሓደ ከዓኒ ግድን መዓልታዊ ፍርቂ ሰዓት ክንቀሳቐስ ተደይከኣለ ሰለስተ ክሳብ ኣርባዕተ መዓልቲ ኣብ ሰሙን ግድን ክሳብ ፍርቂ ሰዓት ዝበጽሕ ናይ ምንቅስቓስ ተኽእሎታት ክህልዎ ከም ዘለዎ እዩ። ካብ ዛዕባ ተጸላላውነት ኩነት ጥዕና ከይወጻና፣ ጸቕጢ ደምን ምትእስሳራቱን ክንጠቅስ። ንመብዛሕትኦም ሰባት ምልክታት ጸቕጢ ደም ንጹር ኣይኮነን። እንተኾነ፣ ሓኻይም ጸቕጢ ደም ተነበብቲ ምልክታት ዘለዎ ብኣጋ እንተዘይተነጺሩ ሓደገኛ ሳዕቤናት ከስዕብ ከም ዝኽእል እዮም ዝመኽሩ። ጽበት መትንታት፣ ምርጋእ ደም ኣብ መናድቕ መትንታት፣ ማዕበስቲ መትንታት ዝኣመሰሉን ምስ ልዑል መጠን ጸቕጢ ደም ይተኣሳሰሩ እዮም። ኣብ ዝሓምም ሰብ ዘርእይዎ ምልክታት እንተኾይኑ ግን፣ በቲ ሰብ ከም ቀጨውጨው፣ ምድኻም፣ ምስልቻው፣ ሕማም ርእሲ፣ ዕውልውል ምባል፣ ሰልሃው ምባልን ኮይኖም፣ ኣብ መብዛሕትኡ ከስተብህለሎም ከም ዘይክእል እዮም ክኢላታት ዝገልጹ። ቀልጢፉ እንተዘይተሓኪሙ ሳዕቤኑ ከቢድ እዩ ማለት እዩ። ስለዚ ሕፍሰት ደም ዝጥርጠር ሰብ ወይ እውን ከም ቀጻሊ እንታይ ኢና ንብል ንሕና ኣብ 6 ወርሒ ሽዱሽተ ብውሕዱ ሓደ ሰብ መጺኡ ሕክምና ቸክ ኣፕ ክገብር ዝበለጸ እዩ። ዝኾነ ዓይነት ሰብ ማለት እዩ። ምክንያቱ ኣብቲ መጀመርያ እቲ ምልክታት ከም ዝድለ ጎሊሑ ከይረአ ይኽእል እዩ። ስለዚ ኣብቲ ሳዕቤኑ ከይበጻሕኻ ከለኻ ኣቐዲምካ ሕክምና መጺኻ መርመራታት፣ ኩሉ መርመራታት ናይ ኣካላት ምግባር ኣገዳሲ ይኸውን። ሕፍሰት ደም ኣብ ሕክምና ብመንገዲ እዚ ደም መርመራ ጌርና ኢና ንፈልጦ። ደም መርመራ ትገብረሉ ነዚ ሰብ ሕጂ እቲ ብዝሒ ናይቲ ሄሞግሎቢን ንርኢ ማለት እዩ። ብዝሒ ሄሞግሎቢን ብፍላይ ልዕሊ 20 እንተ ደኣ መጺኡ ሚሊግራም ፐር ደሲሊትር ማለት እዩ ኣብቲ ደም፣ then እዚ ሰብ እዚ ሕፍሰት ደም ኣለዎ ንብል ወይ እቲ ሄማቶክሪት ሌቨል ናቱ ኸዓ ካብቲ ናይ ባእታታት ኣብቲ ደም መርመራ ንገብሮም ኮይኖም ንሱ ከዓ ልዕሊ 65 ፐርሰንት እንተ ደኣ በፂሑ እዚ ሰብ እዚ ሕፍሰት ደም ኣለዎ ኢልና ንዛረብ ማለት እዩ። ስለዚ እዚ ምስ ዘጋጥም ወይ እዚ ተርእዮታት ምስ ዝህሉ ሕፍሰት ደም ይህልዎ ማለት እዩ። ሕጂ እቲ ምልክታት መብዛሕትኡ ግዜ መጀመርያ ብርቱዕ ዝኾነ ሕማም ርእሲ እዩ ዘሎ። ብርቱዕ ሕማም ርእሲ የጋጥሞ እውን ቃንዛ ኣፍ ልቢ ንገሊኦም ክገብረሎም ይኽእል እዩ። ከምኡ እውን ብመርጋእቲ ገለ እንተ ደኣ ገይርሎም ከዓ እግሮም ቃንዛ፣ ብርቱዕ ቃንዛ ኣብ እግሪ ከጋጥም ይኽእል እዩ ማለት እዩ። ድኻም፣ ብርቱዕ ድኻም ዝስምዖም ናይ ድኻም ልቢ ምልክታት እውን ከርእዩ ይኽእሉ እዮም። እዚ ምስ ዝርእዩ ቀልጢፎም ሕክምና መፅኦም ቸክ ክገብሩ ይኽእሉ ማለት እዩ። እዚ መጠን ጸቕጢ ደም ግዳይ ባዕሉ ክፈልጦ ኣጸጋሚ እዩ። ልዑል ጸቕጢ ደም ክጅምር እንከሎ ኣበስኡ ከይበኣሰ ንኽእለም ዝኾነ ሰብ በብእዋኑ ኣብ ዓመት እንተወሓደ ሓደ እብረ ኣብ ሕክምና ኸይዱ ኩነታቱ ክፈልጥ የድሊ። መጠን ጸቕጢ ደም ምፍላጥ ኣገዳሲ ሜላ መንበሮ ንጥዕና እዩ። ካብ ተመሳሳሊ ኣርእስቲ ከይወፃና ኣብ ልዕሊ ዝተፈላለዩ ኣካላት ዕንወት ዘስዕብ ጸገማት ጥዕና ሕማም ሽኮር እዩ። ሕማም ሽኮር ዕድመ ጾታን ዘይፈሊ ሓደገኛ ሕማም እዩ። ሕማም ሽኮር ዘርእዮም ዝተፈላለዩ ምልክታት መብዛሕትኡ ግዜ ብግዳይ ተነበብቲ ኣይኮኑን። ሕማም ሽኮር ጸገም ዓይኒ ምስ ኣጋጠመ፣ ቁስሊ ምሕዋይ ምስ ኣበየ፣ ካልእ ኣበሳታት ምስ ሰዓበ፣ ኣብ ሕክምና ምስ በጽሐ ዝንጽረሉ ኩነት ብዙሕ እዩ። ኩሉ ግዜ ወዲ ሰብ ኣመጋግብኡ ብናይ ሞያ ጥዕና ድዩ ካብ ዘንበቦ ድዩ፣ ኩሉ ግዜ እቶም ጥዑያት ምግብታት ንብሎም ወይ ከዓ ሄልዝ ዳይት ንብሎም ክምገብ ኣለዎ፣ ክሰርሕ ኣለዎ። ካብቶም ወልፍታት ነፃ ክኸውን ክኽእል ኣለዎ። ስለዚ ለሚ እውን ዓለምና ኣብ ከባቢያዊ ሕክምና እዩ ዘድህብ ዘሎ። ኣብ ከባቢያዊ ሕክምና ኣድህብ ኣለዎ ክብለካ ከለኹ፣ ንቕሓት ወዲ ሰብ ኣብ ዓለም እናበረኸ ክኸይድ ከሎ፣ ውልቀ ሓኪም ንሓደ ሕሙም እዩ ዝሕክም። ከባቢያዊ ሓኪም ግን ንሓደ ዞባ ወይ ንሃገር ሙሉእ ወይ ንዓለም ሙሉእ ክሕክም ይኽእል እዩ ማለት እዩ። እቲ ሰብ ንቕሓት እናወሰደ ክኸይድ ከሎ፣ ሓበሬታ ናይ ምውሳድ ተኽእሉ እናለዓለ ከይድ እሞ፣ ስለዚ ሕክምና ናይ ኣብዚ ዘመን እዚ ካብ ውልቀ ሓኪም ናብ ከባቢያዊ ሓኪም ይኸይድ ኣሎ ማለት እዩ። መጠን ብዝሒ ሽኮር ኣብ ደም ወይ ሕማም ሽኮር ንምንጻር ዝኾነ ሰብ ብውሕዱ ኣብ ዓመት ሓደ እብረ ንጽርታዊ ምርመራ ኣብ ሕክምና ከካይድ ይግባእ። ብኣጋ ዘይተለለየ ሕማም ሽኮር ኣበስኡ ኣዝዩ ከቢድ እዩ። ብኣጋ ኣብ ደንደስ እንከሎ ከይሳዕረረ እቲ ጸገም ኣብ ሕክምና ክልለ እንተኪኢሉ ግን ሳዕቤናቱ ኣብ ምቅላል ምስ ጸገም ሕክምናዊ ኣልያ እናተገብረ ብጥዕና ንምንባር ዘኽእል እዩ። ንሎሚ ኣቕሪብናዮ ዘለና ዛዕባታት ልዑል መጠን ጸቕጢ ደምን ሕማም ሽኮርን ንሓፈሻዊ ኣገዳስነት ባህሊ ሕክምናዊ ምርመራ ንምንጽብራቕ እዩ። ሕጂ እዚ እንታይ እዩ? እዚ ልዕሊ 40 ዓመት ኢልና ሕጂ ንሕና ወሲንናዮ ዘለና ማለት እዩ፣ ወይ ከዓ በቲ ፕሮቶኮል ናይቲ ሚኒስትሪ ኣውፅእዎ ዘሎ ዝኾነ ሰብ ካብ 40 ዓመት ምስ ገበረ እዞም ዘይተመሓላለፍቲ ሕማማት ክቕልቀሉ ከይፈለጠ ምስኡ ክኸዱ ስለ ዝኽእሉ ዝኾነ ሰብ ከዓ ንኩነታት ጥዕንኡ ንክከታተል ኩሉ ሰብ ኣብዚ መፅኡ ክገብር ከም ዘለዎ ኢና ሕጂ ዝላቦ ማለት እዩ። ምክንያቱ እዚ ኣገልግሎት እዚ ቀሊል ኣይኮነን። ንስኻ ከይፈለጥካዮም ነዊሕ ግዜ ምሳኻ ተጓዛጒዞም ክኸዱ ዝኽእሉ ሕማማት ክህሉ ይኽእሉ እዮም። እዞም ዘይተመሓላለፍቲ ሕማማት ንዕኦም ዝዓለመ ከዓኒ ተፍትሽ ምስ ገበርካ ወይ ከዓኒ በቲ መስርሕ ምስ ሓለፍካ እቲ ኣብ ከምኡ ዓይነት ገምገም ዘሎ ምኽርን ማዕዳን ክወሃቦ እቲ ከምኡ ዝኣተወ ሰብ እንድሕር ኮይና ቀልጢፉ ኣገልግሎት ዝረኽበሉ ወይ ከዓ መድሃኒት ዝወሰሉ መንገዲ ንምፍጣር ስለ ዝኾነ ኩሉ ሰብ ከዓ ነዚ ኣብዚ ዝግበር ዘሎ ፈሊጡ ብቐረባ ክግልገለሉ ከም ዘለዎ ከዓኒ ጥራይ መልእኽቲ እያ ንክመሓላለፍ ይኽእል ንህዝቢ ማለት እዩ። ሚኒስትሪ ጥዕና ዘይተመሓላለፍቲ ሕማማት ብኣጋ ተለልዮም ዝግባእ ሕክምናዊ ኣልያ ንክግበረሎም ኣብ ኩሎም መደበራት፣ ማእከላትን ሆስፒታላትን ኩርናዕ ምርመራ ዘይተመሓላለፍቲ ሕማማት ኣቑሙ ይርከብ። እዘን ኩርናዓት መርመራ ዘይተመሓላለፍቲ ሕማማት፣ መጠን ጸቕጢ ደም፣ ሽኮርን ኩነታት ኣዝማን ብምልካዕ ንዜጋታት ኩነታቶም ኣብ ምሕባር ክነጥፋ ጸኒሐን ይርከባ። ኣብዚ ሓድሽ ዓመት ዝተኣታተው ዘሎ እዚ ናይ NCD ሳይት ንብሎ ማለት እዩ። ዝኾነ ሰብ ናብዚ ሆስፒታል ዝመጸ ብዝተፈላለየ ብምብጻሕ፣ ብሕማም ምኽንያት ዝመጸ ዝኾነ ዕድምኡ ካብ 40 ንላዕሊ እንተኾይኑ፣ 40 ወይ ካብ 40 ንላዕሊ እንተኾይኑ ከኣ ነጻ ብዘይ ክፍሊት ማለት እዩ። ናይ ሽኮርን ናይ ጸቕጥን ንገብረሎም። ምናልባት ኣብቲ ናይ ሽኮር ንብሎ ዘለና፣ ምስቲ ቀዳምነት እንዳሃብና ኢና ንሰርሕ። ምናልባት ቀዳምነት ንህቦ ነቲ ንኻልእ ክኸውን ይኽእል እዩ። ኣብ ገለገለ እዋናት ሕጽረታት ክህልወና ይኽእል እዩ። ግን ብሓፈሻ እቲ ስራሕ ተጀሚሩስ ገና ደሓን ይኸደልና ኣሎ። እንዳማዕበለ ዝኸይድ ስለ ዝኾነ ጀሚርናዮ ኣለና ክበሃል ይከኣል እዩ። ስጋዕ ሕጂ ብዙሓት ካብዚ ልዕሊ 3000 ዝኾኑ ሰባት ኣካይድና ኣለና ማለት እዩ። እዚ ኣገልግሎት እዚ ዜጋታት ብሕልኽላኻት ዘይተመሓላለፍቲ ሕማማት ከይሳቐዩ ብምባል ዝተጣጥሐ ኣገልግሎት እዩ። ዝኾነ ኣብ ትካላት ጥዕና ዝተንቀሳቐሰ ሰብ ኣብ ኩርናዕ መርመራ ዘይተመሓላለፍቲ ሕማማት ኣገልግሎት ክረክብ ብዝብል ዝቖመ ኣገልግሎት እዩ። ምውዳድ ኣገልግሎት ኩርናዕ መርመራ ከም በዓል ልዑል ጸቕጢ ደም፣ ሕማም ሽኮርን ኣዝማን ዝኣመሰሉ ዘይተመሓላለፍቲ ሕማማት ኩሉ ሰብ ብቐሊሉ ኩነታቱ ንኽፈልጥ ይሕግዙ። እወ፣ ሕጂ እዚ ኣብ ኩለን ትካላት ጥዕና ተኣታትዩ ዝስራሓሉ ዘሎ ሓድሽ ኣገባብ ኣረኻኽባ ሕሙማት፣ ኩሎም ካብ 40 ዓመት ንላዕሊ ዝዕድሚኦም ንሕክምና ዝመጹ ይኹኑ ዋላ ሕሙማት ከሰንዩ ኢሎም ዝመጹ ሰባት፣ ናብ ትካል ጥዕና ዝመጹ ሰባት፣ ዓቐን ጸቕጢ ደም ብምፍላጥ ኮነ ዋላ እቲ ትሕዝቶ ሽኮር ኣብ ደሞም ዘሎ ብምፍላጥ፣ ካብ ሕማም ሽኮር ወይ ከዓ ካብ ጸቕጢ ደም ነጻ ምዃኖም ምርግጋጽን፣ እንተ ደኣ ኣብቲ መርመራ ዝገበሩሉ ሰዓት እዘን ክልቲኤን ዓይነት ሕማማት ተረኺቦም ድማ ብኣጋ ኩነታት ጥዕንኦም ፈሊጦም፣ ብኣጋ ኣብቲ ዝቐርቦም ትካል ብምኻድ ሕክምናዊ ሓገዝ ዝረኽብሉ መገዲ ንምርካብ ዝተኣታተወ መደብ እዩ። ብጽቡቕ ከኣ ይግስግስ ኣሎ። ሓድሽ ዝተኣታቶ ዘሎ መደብ ምዃኑ፣ ኣብ ኩለን ትካላት ጥዕና ከምቲ ዝድለ ይኸይድ የለን። ግን እቲ መደብ ካብ ዝጅመር ኣትሒዙ ውሑድ ዘይኮነ ሰብ ኩነታት ጥዕንኡ ብምርግጋጽ ኣገልግሎት ክረክብ ክኢሉ ኣሎ ማለት እዩ። ስለዚ ኣዝዩ ሓጋዚ እዩ። እቲ ሕማም ጌና ከሎ እንድሕር ደኣ ረኺብካዮ፣ እቲ ናቱ ውጽኢት ድማ ኣውትካም ብጽቡቕ ጌና ከሎ ጌና ክትፍውሶ ስለ ትኽእል፣ እቲ ሰብ እውን ናብ ካልእ ዓይነት ሳዕቤናት፣ ኮምፕሊኬሽንስ፣ በቲ ሕማም ዝመጽእ ሳዕቤናት ከይተቓልዐ ከሎ ጌና እቲ ክገብሮ ዘለዎ ጥንቃቐታት ኮነ ኣፈዋውሳ ኮነ ኣመጋግባ ስለ ዝሕበሮ ኣብቲ ምቁጽጻር እቲ ሕማም ዝያዳ ኣበርክቶ ዘለዎ ሜላ ኣተሓክማ እዩ ማለት እዩ። ኩለን ብደረጃ ሃገር ኣብ ትካላት ጥዕና ቆይመን ዝርከባ ኩርናዓት መርመራ ልዕሊ 40 ዝዕድሚኦም ንኽግልገሉለን ዝዓለማ ኮይነን፣ ዛጊት ኣብ ኩነታት ጸቕጢ ደም፣ መጠን ሽኮር ኣብ ደም፣ ኩነታት ኣዝማ ንጸርታታት ብምክያድ እጃመን ከበርክታ ጸኒሐን ይርከባ። ከም በዓል ጸቕጢ ደምን ሕማም ሽኮርን ንጹር፣ ማለት ዝኾነ ሰብ ከንብቦምን ከስተብህለሎምን ዝኽእል ምልክታት የብሎምን። በዚ ኮይኑ በቲ ነጸርቶም ኣብ ሕክምና ብምኻድ ዝፍለጥ እዩ። ኣብ ሕክምና እውን እንተኾነ ግቡእ ግዜ ተዋሂብዎም ካልኦት ተወሰኽቲ መርመራታት ተደሪብዎም እዮም ህልው ኩነታቶም ዝንጸሩ። እቲ ትምህርታዊ ኣስተምህሮ ወይ ጥዕናዊ ኣስተምህሮ ከም መኽፈቲ ናይዚ ሆስፒታል እዩ ዳርጋ ክንብሎ ንኽእል ኢና ማለት እዩ። ሆስፒታል ክኽፈት ከሎ ወይ ድማ ስርሑ ኣብ ንጎ ንጎ ስርሑ ኣብ ዝጅምረሉ በዚ ናይ ጥዕናዊ ኣስተምህሮ ይጅምር ማለት እዩ። ኩሉ እቲ ክረአ ዝመጽእ ሕሙም ክኸውን ይኽእል፣ ሕሙም ክበጽሕ ዝመጽእ ክኸውን ይኽእል። እቶም ደሓን ዝኾኑ እሞ ኸዓ ደቂሶም ዘለዉ ሕሙማት እውን ዝሳተፉሉ እዩ። ሕጂ ብኣሃዝ ክንሪኦ ከለና ኣብ ወርሕስ ዳርጋ ልዕሊ 2500 ዝኾኑ ሰባት ይሳተፍዎ እዮም ማለት እዩ። እቲ ዝካየድ ኣስተምህሮታት ድማ ኣብ ዝተፈላለየ ኩርናዕ ናይ ጥዕና ዘተኮረ እዩ። ኣብ ተመሓላለፍቲ ሕማማት ክኾኑ ይኽእሉ፣ ከም HIV፣ TB፣ ኣብ ዘይተመሓላለፍቲ ሕማማት ከም ሕማም ሽኮርያ፣ ልዑል ጸቕጢ ደም፣ ከምኡውን ኣብ ካልኦት ምስተን ዘለዋና ክፍልታት ዝሳነ ምስ ኣተኣላልያ ሕሙማት ኣብ ህጻናት ክኾን ይኽእል፣ ካልእ ውሽጣዊ ሕማማት ኣብ ዘለዎም፣ ናይ ልቢ ጸገም ኣብ ዘለዎም፣ ወቕዒ ሓንጎል ኣብ ዘለዎም፣ ከምኡ እውን ኣብ ልግሲ ደም ዘተኮረ ትምህርትታት ይወሃብ እዩ። ኣብ ምውስዋስ ኣካላት ዘተኮረ ትምህርትታት ይወሃብ። እቲ ናቱ ጽልኡ ድማ ዓቢ እዩ። ንሕና ሕጂ እቲ መደብ ክኽፈት ከሎ ብኣስተምህሮ ጥራሕ ኣይኮነን ዝዕጾ ማለት እዩ። ምህር ጸኒሕካ 10፣ 15 ደቂቕ ዝኾኑ ምስ መሃርካ ነቲ ሰብ ብወለንትኡ መርመራ ክገብር ዕድል ይኽፈተሉ። እቲ መደብ ምስ ተወድአ BP ኮርነር ዝበሃል ኣለና። ሰብ ብወለንትኡ ናይ ጸቕጢ ደም መርመራ ገብር። እትኡ ዘሎ ሓኪም ምስ ረኣዮ ድማ ሕማም ሽኮርያ ዝተቓልዐ ኮይኑ ኣብ ዝስምዓሉ ግዜ ድማ ብነጻ ናይ ሕማም ሽኮር መርመራ ይግበረሉ ማለት እዩ። ሕጂ እቲ ትምህርታዊ መደብ ብኸምዚ ዓይነት ኣገባብ ይዕጾ። በዚ መንጽር ዝኾነ ዜጋ ኩነታት ጥዕንኡ ክፈልጥ፣ ብጥዕና ኣብ ህይወት ክመላለስ፣ ነዘን ብደረጃ ሃገር ቁይመን ዝርከባ ኩርናዓት ጥዕና ብግቡእ ክጥቀመለን የድሊ። ኣብ ኩርናዕ ጥዕና ቀሪብካ፣ ዓቐን ጸቕጢ ደምካ፣ ኩነታት ሽኮር ኣብ ደም፣ ኩነታት ኣዝማ ምፍላጥ ጠቓሚ ባህሊ እዩ። እዚ ባህሊ እዚ ጉድኣት ሕማማት ኣብ ሕልኽላኻት ከይበጽሑ ኣብ ምእላይ ዓቢ ጥቕሚ ዘለዎ እዩ። እወ፣ ሕጂ እዚ ሓደ ካብቲ ንዓለም ኣሸጊርዋ ዘሎ እንተበልና ምግናን ኣይኮነን ድዩ? ግን ዝኾነ ሰብ ልዕሊ 40 ዓመት እንተ ደኣ ኮይኑ፣ ካብ ሽኮርያ፣ ጸቕጢ ደም፣ ኣዝማ፣ ካልእ ከምዚ ካንሰር ምልክታት ስለ ዘርእዩ፣ እዚኦም እቶም ዘይተመሓላለፍቲ ሕማማት ዝበሃሉ። ሕጂ ኣብዛ ትካል ጥዕና ንሕና ነቲ መዓልታዊ ንግሆ ነተግብሮ ግን ናይ ጸቕጢ ደምን ሕማም ሽኮር ዘለዎም እዚኦም ኢና ነገልግል። እቲ ህዝቢ ከኣ በቲ ንስኻ ትህቦ ሓበሬታ ዳርጋ ጽቡቕ ለውጢ እዮም ዘርእዩ። ንምጅማር ወይ ድማ ዝኾነ ሓደ ሰብ ጸቕጢ ደም ኣለካ ዝበልካዮ ከኣ ኣመላሊስካ እንተወሓደ ካብ ሰለስተ ክሳብ ሓሙሽተ መዓልቲ ተመላሊሱ ይሕክም፣ ይምዘን። ድሕሪኡ እንድሕር ኣብ እቲ ናይ ሕማም ደረጃ ሃልዩ ኮይኑ ቀጥታ ናብ ሆስፒታል ሰዲድና ኣብ ሆስፒታል መድሃኒት ከም ዝከታተል ይግበር።